ጠቅላይ ሚኒስትር እስራኤል ቤንጃሚን ናታንያሁ ፈተነ ቅትለ ታብልዕ ልወዱ ከይፍጽም ብምስጋ ጸጥታ ወዱ ክወስኽ ከም ዝሓተተ ተገሊጹሎም ብመሰረ ዘ ታይምስ ኦፍ እስራኤል ኣብ ዝሓለፈ መዓልትታት ናታንያሁ ነቲ ካብ መጋቢት 2023 ጀሚሩ ኣብ ሚያሚ ፍሎሪዳ ዝነብር ዘሎ ወዱ የኣየር በቲ ደሮ ተታሒዙ ዘሎ ስጉምታ ድሕነት ብብዙሕ ዕግበት ከም ዘይብሉ ብምግላጽ ድሕነት ወዱ ንምዕባይ ተወሳኺ ናይ ጸጥታ ስጉምቲ ክውስድ ይሓቲቱ ትሕቶ ብዋና ዳይሬክተር ቤት ጽሕፈት ናታንያሁ ዮሲ ሸሊ ናብ ኣማኻሪ ኮሚቴ ውልቃዊ ድሕነት ከም ዝቐረበ ቻነል 12 እስራኤል ጽብጽበ ኮይኑ ሸሊ ወዲ ናታንያሁ ብኢራን ዕላማ ክኸውን እዩ ዝብል ስክፍታ ከም ምኽንያት ሕቱ ጠቒሱ ዘቕረበ ክኸውን ከሎ ኢራን ወዲ ናታንያሁ ዕላማ ንምግባር ትንቀሳቐስ ከም ዘላ እውን ገላ ሓበሬታ ተረኺቦም ክብሉ ሰበስልጣን እስራኤል ገሊፆም እዮም ቻነል 12 ስሞም ዘይተጠቐሰ ሰበስልጣን ጸጥታ ሂቦምኒ ኣብ ዝበሎ ሓበሬታ ኣብ ወፃኢ ዝርከቡ እስራኤላውያን ዝተዋህበ ደረጃ ጸጥታ ኣብ ዝተወሰነ ደረጃ ስጋኣትን በብእዋኑ ዝግበር ኩነታዊ ገምጋማትን ዝተበገሰ ምዃኑ ብምግላጽ ኣብ ልዕሊ እስራኤላውያን ቀጻሊ ዘሎ ሓደጋታት ንምክልኻል ሃገራት ምዕራብ ምስ እስራኤል ተዋዲደን ይሰርሓ ከም ዘለዋ እውን ገሊጽ እዩ ኣብ ወርሒ መጋቢት ኣብ ሚያሚ ኣብ ዝርከብ ልዕሊ ዓቕን ዝኾነ ኣፓርታማታት ምስ መራሒ መኪናን ጽምዲ ሓለውቲ ካልኦት ሓጋገዝቲ ጸጥታ ትካላትን ዝነበር ወዲ ናታንያሁ ንምክልኻል ሽን ቤት ኤሊ ተሃዱ 730 ንመንግስቲ እስራኤል ኣብ ወርሒ ብገምጋም 55,000 ዶላር ከም ዘኽፍል ተገሊጽ እዩ እዚ ከምዚ ኢሉ እንከሎ እስራኤል ሓይልታት ጸጥታ ብምሉእ ሓይልያ ብምዕረባዊ ግማግም ባሕሪ ትእቱ ከም ዘላን ምኽንያቱ ኣብ ትገልጸሉ ዘላ ድማ ብኢራን ዝድገፉ ገለ ሓይልታት ምንቅስቓስ የካይዱ ከም ዘለውን ነዚኦም ንምህዳን ሙሉእ ሓይላ ንምጥቃም ከም ዝተበገሰት ንያ ትሕብር ዘላ ሰራዊት እስራኤል ሎሚ ኣብ መላእቲ ዝተጎብጠ ምዕረባዊ ግማግም ባሕሪ ዳሃሳ ዘካይዱ ዘሎ ኮይኖም ሚኒስትር ጉዳያት ወፃኢ እስራኤል ካቲዝ ሰራዊት እስራኤል ዘካይዱ ዘሎ ዳሃሳ ሳብ ማዓስከራ ስደተኛታት ጀኒንን ቱልካሬምን መሰረተ ልምዓት ሽበራ ኢራንን እስላማውያን ጉጅለታት ንምፍራስ ዝዓለመ ክብሉን ገሊጹ ኣሎም እዚ ድሕሪ 20 ዓመት መጀመርያ ግዜ ዝረአ ዘሎ ዝዓበየ ዳሃሳስ ምዃኑ ተገሊጹ እዩ ሰራዊት እስራኤል ድርዓት መካይንን ኣጽዋራትን ሒዙ ኣብ ዝኣተወለን ከተማታት ምስ ፍልስጥማውያን መንእስያት ግጭት ኣጋጢሙ ከም ዘሎን ሰበስልጣን ፍልስጥኤም ኣብ ክልቲአን ከተማታት ብዝተኻየደ ግጭት ብውሕዱ 9 ፍልስጥማውያን ከም ዝተቐትሉ እዮም ገሊፆም እስራኤል ነቲ ብ7 ጥቅምቲ ኣብ ልዕሊ እስራኤል ዝተፈጸመ ቀታል መጥቃዕቲ ሕነ ንምምላስ ኣብ ቃዛ ኣብ ልዕሊ ኣሸባሪ ጉጅለ ሓማስ እትብሎ ንሳ ሕነ ክትፈዲ ካብቲ ጅምራት ሒዛ ሰራዊት እስራኤል ዳርጋ መዓልታዊ ኣብ ምዕረባዊ ገማግም ባሕሪ ወፍሪ ኸካይድ ጸኒሑ ዝበሉ መዓከና ዜና ነዚ መልሲ ዝሃበት እስራኤል ንዕጡቃት ጉጅለታት ካብ ሰሮም ንምውጋድ ዝዓለመ ዝኾነ ይኹን ወፍሪ ከሳለጥ መሰለ እያ ምባል ተጸሚዳላ ኩናት ቃዛ ካብ ዝጀምር ንድሓር ብውሕዱ 652 ፍልስጥማውያን ኣብ ምዕረባዊ ገማግም ባሕሪ ብተኽሲ እስራኤል ከም ዝተቐትሉ ሚኒስተር ጥዕና ፍልስጥኤም ዝሕብር ኮይኑ ብዙሓት ካብቶም ዝተቐትሉ ዕጡቃት ክኾኑ ከለዉ ዋላ ተተገልጸ ብዙሓት ሰላማዊ ሰባት ከም ዘለዎም እውን ተሓቢሩ እዩ ኻትዝ ኣብ ኤክስ ናይ ቀደም ትዊተር ኣብ ዘርግሖ ጽሑፍ ኢራን ኣብ ይሁዳን ሰማርያን ኣንጻር እስራኤል ምብራቃዊ ግንባር ግብሪ ሽበራ ንምቋም ትሰራሕላ ክብል ከም ጸሓፈ ዝዝክር ኮይኑ ንምዕረባዊ ገማግም ባሕሪ ብተደጋጋሚ ኣብ ትሕቲ ሽበራ ንኽኣቱ ዝግበር ዘሎ ስራሕ ኢራን እስራኤል ከም ዘይተጻወረ እውን ገሊጹ እዩ ኻትዝ ኢራን ንሽበራውያን ትምውልን ትዕጥቕን ካብ ዮርዳኖስ ድማ ምዕቡል ኣጽዋር ናብ ምዕረባዊ ገማግም ባሕሪ ትሰድድ ከም ዘላን እውን ሓቢር ኣሎም ነዚ ስጋኣት ብተመሳሳሊ ከምቲ ኣብ ቃዛ ዝተጠቀምናሉ ቆራጽነት ክንፈ ትሕለና ክብል ምውፃእ ነበርቲ ፍልስጥኤም ሓዊሱ ኣድላይ ስጉምቲ ክወሰድ ምዃኑ ይገሊጹ ዘሎ ሰራዊት እስራኤል ኣብ ቱልካሬም ኣብ ዝርከብ ማዓስከር ኑርሻምሽ ንሱ ኣሸበርቲ ዝበሎም 5 ኣብ ክፍሊ ስርሒታት ዝርከቦም ጠቕላላ 9 ፍልስጥማውያን ከም ዝተቐትለ ክገልጹ እንከሎም እቲ ቅትለት ክቕፅል ምዃኑ ይሓቢሩ መምሕዳር ፍልስጥኤም ኣብ ራማላህ ግን ዝቕተሉ ዘለዉ ንጹሓን ምዃኑ ብምጥቃስ እስራኤል ተካይዱ ዘላ ወራርን መቕታልን ዶ ከተብሎ እውን ደጊሙ ጸዊዑ ኣሎም ወሃቢ ቃል ሓይልታት ምክልኻል እስራኤል ኖዳፍ ሸሻኒ ንጋዜጠኛ ኣብ ዝሃቦ መግለጺ ዳሃሳስ ምጀመሩ ድሮ ኣብተን ቀዳሞ ሰዓታት ነታ ጉን ተተኮስትን ረኺብና ዝበለ ኮይኑ ኣብቲ ዳሃሳስ ዘካየድሉ ዝነበሩ ግዜ ድማ ተኽሲ ከም ዝተኸፈተሎም ብምሕባር ቅትለት ከም ዝተፈጸመ ዝገለጸ ኮይኑ ዝተቐትሉ ዕጡቃት እዮም ክብል እውን መልሲ ይብሎም በካለ ጸብጻብ ምስ እስራኤል ብዝተኣሳሰረ ኣብ ደቡብ ሶርያን ሊባኖስን ብዝተፈጸመ መጥቃዕቲ 4 ሰባት ከም ዝተቐትሉ ዝሕብር ዘሎ ኮይኑ ብመሰረት እስራኤል ዝሃበቶ ሓበሬታ 3 ፍልስጥማውያን ሰራሕተኛታት እስላማዊ ጅሃድን ኣባል ህዝቦላህን ኣብ ጥቓት ደቡብ ሊባኖስን ሶርያን መፈተሽ ነቑጣ ደዋ ብዝበለት መኪና ብሰብ ኣልቦ ነፋሪት ብዝተፈጸመ መጥቃዕቲ ዝተቐትሉ ምዃኖም እስራኤል ገሊጽ ኣላ እስራኤል ዝደልዮምን ዝሃድኖምን ዝነበሩ ሰበስልጣን እዮም ነይሮም ዝወቕዓኽዋ መኪናውን ሮኬታት ፅዒና ነይራ ብምባል ስለዚ ጸላእተይ ዕላማ ገይረ ኣለኹ
زبلت كتكون كلا سوريا دماز على شبر اسرائيل كتبل كسيسات اللام زلوم اسرائيل ابتقدوا بلبانس بفتش نوطا بتسجر زنبرت مكينا زكاد تمتقعتي سلسة فلسطمان تواقعتن حدا عبال عطوق جل ليبانس زبلهن مماتمون رويتور سرقا كسيم ابتخبا بزرك باع سلطان سوريا عبدو التاقين مدبر روديو سوريا بزهابا مقلسي لوم نقوهو امونغو رئيس كتما سوريا دماسكون رئيس كتما ليبانس بيروت بزرك بسرقيا حانت مكينا علامة خمز خونتن أربعة سبب دم خم استقاطلو مسكر نوت زهاب خوينو زت تقاطلو كم تسرائيل تقول تصوص السلطان مهانم جن حبرن حزب الله هن سلام او جهادن كلو تعتقد ودباتن كابدو باو ليبانوس ناب اسرائيل ركيتات نسب علو نفرتن منشاف لو معلت دو زب الخوينم بمسارات كس اسرائيل زم جلتات مس ايران مس من كس سوريان تون عرق بكم زلهم كخصص تصنيحهم اسرائيل نعمتات بسرجازي كاب سوريان ناب ليبانوس زم ملالو سوت عنتات صوارن كلو تادراو تحت غرتن علامة خد كبر كم تصن حزف لا تكوينو كونات كازا خب جمر ورح تكم تات حزاقن ما تقعتا تاخد حيلو تسانحيام بس حدش تمع بالتات كمرا خبينام